ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ ንሰርሓ መግብታት ድማኒ ኣዝየን ብቕልል ዝበለ መንገዲ ጌርና ክንሰርሐን ኢና። ንምሳሕ፣ ንድራር፣ ከምኡ እውን ወላ ንቁርሲ እውን ክንጥቀመሉ ንኽእል ዓይነት መግቢ እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሕጂ ዝመጻኹም ድማ ዌልካም ዌልካም ይብለኩም ማለት እየ። ነቶም ምሳይ ዝጸናሕኩም ድማ ከም ወትሩ ደገፍኩም ሞራልኩም ኣይፈለየን እንዳበልኩ፣ እዚ ቪድዮ ከዓ እንተ ደኣ ደስ ኢልኩም ሼር በልዎ ኢኹም ምስ ፈተውትኹም፣ መሓዙትኩም፣ ቤተሰብኩም። ከምኡ ድማ ዝበዝሕ ላይክ እንተ ደኣ ሂብኩሞ ከዓኒ ዩቱብ ናብ ዝበዝሕ ሰብ ይሰዶ ማለት እዩ። ከምኡ እውን ቻነልና ትዓቢ ማለት እዩ። ሕጂ እምበኣረይ ናብቲ ናይ ሎማዓንቲ መደብና ክንኣቱ ኢና። ክሳብ መጨረሽታ ምሳይ ጽንሑ ኢኹም። መጀመርታ ነዳልዋ እምበኣረይ ነታ ባኒ ትኾነና ማለት እዩ። ባኒ ናይ ዓረብ ኢና ክንሰርሕ። እዚ ማእከሉ ጋህ ድበል ማለት እዩ። ንዕኡ ደድልየኒ ኣብ ሓደ ንእሽተይ ሸሓኒ ነቲ ለቢቶ ሓፍ መበሊ ድኾነና ማለት እዩ። ልብጥ ዝበለ ማይ ቁሩብተይ ክገብረ፣ ቀጺለ ሓንቲ ማንካ ለቢቶ ክገብረ፣ ከምኡ እውን ሓንቲ ማንካ ከዓ ሽኮር ማለት እዩ። እዚ ሕጂ ብሓንሳብ ክልቲኡ ሓዋዊስና ሓንሳብ ብጎኒ ክነጽንሖ ኢና። እቲ ለቢቶ ሓፍ ክሳብ ዝብል ማለት እዩ። ማይና ድማ ውዑይ ክኸውን የብሉን፣ ልብጥ ዝበለ ክኸውን ዘለዎ። ውዑይ እንተ ደኣ ኮይኑ ነቲ ለቢቶ ከሙቶ ስለ ዝኾነ ሓፍ ኣይክብልን እዩ። ሕጂ እምበኣር ንዓኣ ብጎኒ ክንገብራ ኢና ሓንሳብ። ቀጺለ ከዓኒ ኣብ ዕሙቕ ዝበለ ሸሓኒ ማለት እዩ መልወሲ ድኾነና ሰለስተ ኩባያ ሕሩጭ ፊኖ ክገብር እየ። ኣነ ተጠቂመሉ ዘለኹ እዚ መዐቀኒ ናይ ኬክ ንሰርሓሉ ማለት እዩ። እዚ ሜጀሪንግ ካፕ ብኡ እየ ተጠቂመ። ከምኡ ድማኒ ጨው ክንገብረሉ ኢና፣ ሓንቲ ማንካ ንእሽተይ ማለት እዩ። እተን ደድልያና እዚአን እየን። ለቢቶና ድማ ከምዚ ኢሉ ሓፍ ኢሉ ትሪኦ ኣለኽን። ሓፍ ምስ በለ ማለት እዩ ጽቡቕ ከም ዘሎ ኣረጋጊጽና ኣለና። ሕጂ ናብቲ ሕሩጭ ክንገብሮ ኢና። ኣብዚ ሕጂ ዘይቲ ገለ ንገብር ኢና። በቃ እዘን ዝተጠቀምናለን ሕሩጭ ፊኖ ማለት እዩ፣ ሽኮር፣ ለቢቶ፣ ማይ፣ እዚአን ጥራሕ እየን ደድልያና። ጨው ከዓ ሕጂ ብማይ ጌርና ኢና ንለውሶ። ልብጥ ዝበለ ማይ ጌርና ጽቡቕ ጌርና ክንለውሶ ኢና፣ ክንሓስዮ ኢና። ሓንሳ ሓንሳብ ከዓኒ ከምዚ ጌርካ ብኢድካ ምልዋስ ኣድላይ እዩ ካብታ ማሽን ወፃኢ ማለት እዩ። ስፖርት ኮነካ። ከምዚ ጌርና ኣጸቢቕና ምስ ለወስናዮ ጽቡቕ ጌርና ክንሓስዮ ኣለና። ሕጂ ከዲንና እዚኣ ንፍርቂ ሰዓት ብጎኒ ከነጽንሓ ኢና ማለት እዩ። ንሳ እንዳበኹዐትልና ከላ ከዓኒ እዚ መለንዛኒ ማለት እዩ ወይ ኤግ ፕላንት ንዕኡ ኣብ ፎርኖ ክነእትዎ ኢና ክነብስሎ ማለት እዩ። ኣብኡ ከለኹም ዘለዎ መጀመርታ ብፓርችመንት ፔፐር፣ ዳሕራይ ድማ ብኣሉሚኒየም ፎይል ከዲንና ከምዚ ትሪኦ ዘለኽን ማለት እዩ ኣብ ፎርኖ ክነእትዎ ኢና። ኣብዚ ሕጂ ዓቐን ከም ድሌትክን ክትጥቀማ ትኽእላ ኢኽን። ኣነ ክልተ ተጠቂመ ኣለኹ። ከም መብዛሕቲ ስኻትክን ዝደለኽንኦ ማለት እዩ። ነዚን ክልተ ሕጂ ኣብ ፎርኖ ከእትወን እየ። ኣብ 350 ንሰዓት ማለት እዩ ክሳብ ዝበስል ክንገድፎ ኢና። ሕጂ እምበኣር ድሕሪ ፍርቂ ሰዓት ከዓኒ እታ ቢሖቕና ቁሩብ ሓፍ ኢሉ ኣሎ። ዕርዩ ክሳብ ዝበኩዕ ገለ ኣይኮንና ንጽበዮ። ከምዚኣ ትሪኣ ዘለኽን ቁሩብ ሓፍ ክብል ምስ ጀመረ ከምዚ ትሪኦ ዘለኽን ኣብቲ ንሰርሓሉ ቦታ ኩላ ክግልብጣ እየ። መታን ክንመቕሎ ከም ድደለና እየ ጌርና ክንመቕሎ ኢና ሕጂ ብዚ። ሕጂ ብዚ ከከምቲ ምዕባይ ናይቲ ባኒ ድደለናዮ ማለት እዩ። ከምኡ ጌርና ክንመቕሎ ኢና። ሕጂ ብዚ ኣብ መጨረሽታ ሪእኽና እንተኾንክን ምስ ለወስኩ ቁሩብተይ ዘይቲ ገይረሉ ነይረ፣ መታን እቲ ልዕሊኡ ንኸይነቕፀና ቁሩብተይ ማለት እዩ። ሕጂ ከምዚ እንዳገበርና ከዓ ዓቐን ናይቲ ድደለናዮ ክንገብረሉ ኢና ማለት ክነኽብቦ ኢና ነቲ ቢሖቕና ማለት እዩ። ሕጂ ከምዚ እንዳኽበብና ከዓኒ ኣብ ሓደ ሸሓኒ ማለት እዩ ብታሕቲ ሕሩጭ ጌርና ከይሕዘና እንዳኽበብና እንዳኽበብና ከምዚኣ ጌርና ከነዳልወን ኢና። ሕጂ ኣብዚ ሕጂ ቀጻሊ ምኽዳን ክደልየና እዩ፣ ምኽንያቱ ወላ ሓንቲ ክነቅጽ የብሉን፣ ዘይቲ ገለ ከዓ ስለ ዘይብሉ ማለት እዩ። እቲ ዘይቲ ዝተጠቀምኩሉ ጥራሕ ነቲ ቢሖቕ፣ ይቕሬታ፣ ነቲ ድለወስኮ ንዕኡ ብላዕሊ ጥራሕ እየ ለኸዮ፣ ናብቲ ሸሓኒ ገለ ንኸይለግብ ማለት እዩ፣ ወይ ከምዚ ንቕፅ ዝበለ ብላዕሊ ንኸየውፅእ ጥራሕ እየ ለኸዮ እምበረይ፣ ዳርጋ ፍርቂ ማንካ ማለት እዩ። ሕጂ እምበኣረይ በታ መጀመርታ ኣኽቢበ ድጀመርኳ ንዓኣ ከዳምፀ ወይ ክድህፀ እየ። ሕጂ ብዚ ዕርዩ ረቂቕ ኣይንገብሮን ኢና፣ ዕርዩ ከዓ ረጒድ ኣይኮነን እቲ ዓቐን ናቱ ማለት እዩ። ሕጂ ኣብቲ ካልእ ሸሓኒ ከዓኒ ከምዚ ጌርና ኣዳሊና ጨርቂ እንዳሸፈንና ማለት እዩ። ከም ዝበልኩኽን ክነቅፅ የብሉን፣ ወላ ሓንቲ ንፋስ ክሃርሞ ስለ ዘይብሉ ክንሽፍኖ ኣለና። ሕጂ ኩለን ከምኣ ጌርና ከነዳልዎ ኢና ማለት እዩ፣ እንዳዳመፅና ማለት እዩ። ሕጂ ናይቲ ደዳመፅንያ ከዓኒ ትርእዮ ኣለኽን ከምዚ ምርጓዱ ማለት እዩ፣ ወይ ምቕጣኑ ከምዚ ኢና ክንገብሮ፣ ረጒድ ከይከውን ወይ ከዓ ረቂቕ ከይከውን ማለት እዩ። ሕጂ ኩለን ከምኣ እንዳገበርና ኣብ ጨርቂ፣ ብታሕቲ ጨርቂ ብላዕሊ ጨርቂ ጌርና እንዳሸፈና እንዳሸፈና ኢና ክነዳልዎ። ኣብዚ ትርእዮ ኣለኽን ከምዚ ማለት እዩ። ከምዚ ትርእዮ ዘለኽን ከዓ ኩሉ ኣዳልየ ኣለኹ ማለት እዩ። ሕጂ ክነብስል ክንጅምር ከለና ከዓ በታ መጀመርታ ደዳመፅናያ ማለት እዩ። እሳ ኦሬዲ ዕሪፍ ኣላ ማለት እዩ። ኣዳሚፅናያ ክሳብ እቲ ካልእ ንውድኦ እሳ የዕሪፍ ኣላ ማለት እዩ። ሕጂ ኣብ ባዴላ ክንብስሎ ኢና። እቲ ባዴላና ዝሑል ክኸውን የብሉን፣ ዕሩይ ከዓ ሓዊ ክኸውን የብሉን። ካብቲ ድለዓለ ሓውስ ቁርብ ኣትሕት ኣቢልና ማለት እዩ። መጀመርታ ሙቐቱ ምስ ኣረጋገፅና ረሲኑ ከም ዘሎ ምስ ፈለጥና ኢና እቲ ቢሖቕ ንገብሮ። ከምዛ ትሪኣ ዘለኽን ከዓ እንዳፀናሕኩ ብክልቲኡ ክገላብጦ ኣለኒ። ሕጂ ትግልብጣ ከለኽን ኣብዚ ካብ 1 ክሳብ 10 ዶ ትቆፅራ መሊስክን ናብቲ ሓንቲ ትግልብጣ ማለት እዩ። እቲ ሓንቲ ከዓ ከምኡ ካብ 1 ክሳብ 10 እንዳቆፀርክን ትግልብጦ። ምክንያቱ ከምዚ ኢሉ ክንፋሕ እንተ ደኣ ኮይኑ ብሓደ ጥራሕ ክንገድፎ የብልናን፣ ብክልቲኡ ሓዊ ክሃርሞ ኣለዎ። ከም ትሪኦ ዘለኽን ብኢድና እንዳገበርና ኣብዚ ቁሩብ ጥራሕ እየ ኣቐልጢፈ እምበረይ፣ ኩሉ ሓንቲ ቆረፅኩላን ክትሪኦ መታን ኢለ። ትሪኣ ኣለኽን ብኩላ ሓፊላ ማለት እዩ። እንዳፀናሕና ክንገላብጦ ኣለና ብክልቲኡ። ሕጂ እዚኣ ኣተዳልያ ኣላ ማለት እዩ። ሕጂ ከዓ እታ ካልኣይቲ እዚኣ ሕጂ ክነውፅኣ ከለና ከዓኒ ኣብ ጨርቂ ትሪኦ ኣለኽን ክሽፍኑ እየ፣ ምክንያቱ እቲ ሃፋ ኣብኡ ክምለስ ከሎ ነቲ ባኒ ኣየንቅፆን ማለት እዩ። ነታ ካልኣይቲ ከዓ ከምኣ ማለት እዩ። ከምዚኣ እንዳገላበጥኩ እንዳቆፀርና ማለት እዩ። ካብ 1 ክሳብ 10 ንቆፅር ንግልብጣ፣ ካብ 1 ክሳብ 10 ቆፂርና ከዓ ንግልብጦ። እሱ ድሕግዘና እቲ ምግልባጥ ከምዚ ፀፀኒሕና ንግልብጦ ድሕግዘና ነቲ ባኒ ማእከሉ ጋህ ንኽብል ማለት እዩ። እንተ ደኣ ብሓደ ገዲፍናዮ ሓዊ ሃሪምዎ፣ ከምዚ ኢሉ ኣይንፍሓልናን እዩ። ሕጂ ትሪኦ ኣለኽን። እዚ ሕጂ ልክዕ ከምዚ ናይ ካብ እንዳ ዓረብ ንዕድጎ ባኒ ከምኡ ማለት እዩ። ትሪኦ ኣለኽን ከምዚ ኢላ ተነፊሓ ማለት እዩ። እዚ ሕጂ ማእከሉ ጋህ ድበለ እዩ። እቲ ሕጂ ምስ ኣውፀናዮ ኣብቲ ሸሓን፣ ይቕሬታ፣ ኣብቲ ኣዳሊናዮ ዘለና ጨርቂ ኢና ንሽፍኖ። ከምቲ ድበልኩን እቲ ሙቐት ተመሊሱ ናብቲ ባኒ ክኣቱ ከሎ ኣለምልም ስለ ዘብሎ ማለት እዩ፣ ንኸይነቅፅ። ነተን ዝተረፋ ከዓ ከምኣ ጌርና ኩለን ከነዳልወን ኢና ማለት እዩ። ሕጂ እምበኣረይ እዚ ሕሙስ ክንሰርሕ ኢና። ሎማዓንቲ ናይ ታኒካ ሕሙስ ከነዳሉ ኢና ማለት እዚ ሬዲ በሲሉ ዝመፅእ። ካልእ ግዜ ኣብ ገዛ ከመይ ጌርና ኣብሲልና ካብ መጀመርታ ከነዳልዎ ንኽእል ከርእየክን እንሻኣላ። ሕጂ ንሎሚ ግን እዚ ናይ ደገ ድሽየጥ ንዕኡ ክንጥቀም ኢና። እዚ ጋርባንዞ ቢንስ ወይ ከዓ ቺክ ፒስ ይበሃል ማለት እዩ። ንዕኡ ካብቲ ታኒካ ኣውፂና ፅቡቅ ጌርና ክንሓፅቦ ኢና። እዚ ሕጂ ድበሰለ እዩ። ሕጂ እዚአን ቁሩብተይ ካብኡ ከትርፈሉ እየ መሸለሚ ድኾነኒ። ንዕኡ እምበኣር ሓፂብና ኣብ ናይ ሽጉርቲ ንጥሕነሉ ወይ ከዓ ካልእ መጥሓኒ እንተለዎም ክትጥቀማ ትኽእላ ኢኽን። መጀመርታ ከምዚ ጌርና ሓንሳብ ክንጥሕኖ ኢና። ወላ ሓንቲ ገለ ከይገበርና ማለት እዩ። ቁሩብ ምስ ጠሓንናዮ ሕጂ እዚ ማይ ገለ ይነእትወሉ ኢና፣ በረድ ኢና ንጥቀም። እቲ በረድ ኣብዚ ሕጂ እንታይ ይሕግዞ? ነቲ ሕሙስ ንኽፅዕዱ ይሕግዞ፣ ከምዚ ክሪሚ ንኽኸውን ከዓ ይሕግዞ ማለት እዩ። ኣብዚ ሕጂ በረድ ኢና ክንጥቀም። ከከምቲ ተጠቂምናሉ ዘለና ዓተር ማለት እዩ፣ እዚ ጻዕዳ ዓተር ክንድኡ ከድልየና እዩ። እዚ ከዓኒ እዚ ጠሒኒ ማለት እዩ፣ ናይ ስምስም ተጣሕነ። እዚ ሕጂ ኣብ እንዳ ዓረብ ክትረኸቦ ትኽእላ ኢኽን። ሕጂ እዚ ቁሩብ ሕፍስ ዝበለ ከም ትሪኦ ዘለኹም ክገብረሉ እየ። መጀመርታ ኣብዚ ከባቢ ሰለስተ ማንካ ተጠቂመ ኣለኹ። እንተ ደኣ፣ ምኽንያቱ እዚ ሓፊስ ስለ ዝኾነ እምበር ክሳብ ሽዱሽተ ማንካ ክትጥቀማ ትኽእላ ኢኽን። ገሊኡ ኣሎ ድመጽእ ቅጥን ዝበለ፣ ከምኡ ድማ ሓንቲ ጻዕዳ ሽጉርቲ ገይረሉ ኣለኹ። ክትውስኻሉ ትኽእላ ኢኽን እንተ ደኣ ጻዕዳ ሽጉርቲ ጣዕሚ ትደልያ ኮንክን። እዚ ኸዓ ለሚን ማለት እዩ። ክሳብ ሓደ ለሚን ክትጸምቋ ትኽእላ ኢኽን። እዚ ሕጂ እቲ ቅመማት ከከም ዝደለኹንኦ ማለት እዩ። ኣብዚ ኸዓ ሕጂ ኦሊቭ ኦይል ዘይቲ ይገብረሉ ኣለኹ፣ ከምኡ ድማ ጨው ማለት እዩ። እቲ ኦሊቭ ኦይል ሕጂ እንተ ደኣ እቲ ጠሒኒ ናትክን እቲ ናይ ስምስም ደረቑኽን ቅጥን ዝበለ እንተ ደኣ ኮይኑ ንሓንቲ ማንካ ኦሊቭ ኦይል ይኣኽለክን እዩ። እንተ ደኣ ሓፍስ ዝበለ ኮይኑ ግን ክሳብ ሰለስተ ማንካ ገለ ክትገብራሉ ትኽእላ ኢኽን። ኣብዚ እምበኣር ትሪኣኒ ኣለኽን እንዳጸናሕኩ በረድ ውስኸሉ ኣለኹ፣ ምኽንያቱ ንሱ ንኽጠሓን ሕግዞ እዩ። መመሊሱ ንኽጠሓን ከምዚ ክሬም ንኽኸውን። ኣብዚ ኸዓ ትሪኦ ኣለኽን ሕብሩ ቀይሩ ናብ ጻዕዳ ልክዕ ከምዚ ኣብ ደገ ድሽየጥ ኮይኑ ኣሎ፣ ወይ ኣብ ሬስቶራንት ኣቲና ክንረኽቦ ንኽእል ልክዕ ከምኡ ኮይኑ ኣሎ ማለት እዩ። ሕጂ እቲ ጠሓኒና ከዓኒ ምጥሓን ይደሊ ስለ ዝኾነ እንዳዕረፍና ማለት እዩ፣ ከይባላሸወና ወይ ከይትረስን እንታ መጥሓኒና እንዳዕረፍክን እንዳዕረፍክን ትጥሕንኦ ማለት እዩ። ሕጂ ከምዚኣ ከዓኒ ተወዲኣ ኣላ። እቲ ቅመማት ድበልኩኽን ኩሉ ከከም ናትክን ምርጫ ማለት እዩ ክትውስኻሉ ትኽእላ። ሕጂ ጻዕዳ ሽጉርቲ ኣነ ሓንቲ ተጠቂመ፣ ክልተ ክትጥቀማ ትኽእላ ኢኽን። ካሙን ክትእትዋሉ ትኽእላ ኢኽን፣ ከም ምርጫኽን ማለት እዩ። ሕጂ እምበኣር እተን ኣቐዲመ ገዲፈየን ዝነበርኩ ደይተጣሕና እዚ ዓተር ጻዕዳ ማለት እዩ ኣብ ማእኸል ገይረየን ኣለኹ። እዚ ከዓኒ ካሙን መሸለሚ ድኾነና ማለት እዩ። ብፋርኬታ እንዳገበርኩ ከምዚ ምልክት ገይረሉ ኣለኹ። ኣብ መጨረሽታ ከዓኒ ኦሊቭ ኦይል ማለት እዩ። እዚኣ ምስኣ ምኻይታ ከምዚኣ ገይረ ኣዳልየ ከዓ ሕጂ ኣብ ፍሪጅ ከእትዎ እየ። ሕጂ እንዳ ዝሓለ ከይድ ከሎ ከዓ መሊሱ እንዳጸበቐ እየ ድኸይድ። ቀጺልና ኸዓ እታ መጀመርታ ኣብ ኦቨን እቲናያ ዝነበርና ኤግ ፕላንት ማለት እዩ፣ ወይ እዚ መለንዛኒ ምስ በሰለ እንዳረኣና ማለት እዩ። እዚ ከከም ዓይነት ፎርኖና እዩ። እዚ ሕጂ ዳርጋ ከባቢ ሰዓትን ርብዕን ሰዓትን 20ን ወሲድለይ ማለት እዩ። እንተ ደኣ ሓዊ ኣበርትዕ ኣቢልክንኦ ከዓኒ ቀልጢፉ ክበስለልክን ይኽእል እዩ። ወይ ድማ ኣብ ሓዊ ጋዝ ውላዕ ኣቢልክን ኣብኡ ከሎ ክትጠብስኦ ትኽእላ ኢኽን። ከምዚ ናይ ግሪል ጣዕሚ ክወስደልክን እንተ ደኣ ደሊኽን፣ ከምዚ ናይ ፈሓም ማለት እዩ፣ ከምኡ ክትገብርኦ ትኽእላ ኢኽን። ሕጂ እምበኣር ኣብ ክልተ ምስ ቆረጽኩን ነቲ ናይ ውሽጢ ትሪኦ ኣለኽን ምስ ሓዊ እዩ ደሎ ትሪኦ ኣለኽን፣ እቲ ትኪ ትወፅእ ዘሎ ብውዕዩ ከሎ ኢና ከምዚ ጌርና ክነውፅኦ ደለና፣ ከይዝሓለ ከሎ ማለት እዩ። ከምዚኣ ጌርና ከነውፅኦ ኢና። ሕጂ እዚ ኣነ ብካራ ጌረ ከምዚ ናይ ዓድና ሽጉርቲ ክቕጥቅጥ እየ፣ ናይ ኮሚደረ ማለት እዩ፣ ቅሬታ፣ ኮሚደረ ክቕጥቅጥ እየ። ንስኻትክን ኣብታ መጥሓኒ ፉድ ፕሮሰሰር እውን ክንገብሮ ንኽእል ኢና። ከምዚ ዕርዩ ሙድ ዝበለ ትደልያ ትኾንክን ኣብኡ ክትገብርኦ ትኽእላ ኢኽን፣ ወይ ከዓ ከምዚ ኣነ ድገበርኮ ማለት እዩ። ሕጂ ከዓ ልክዕ እቲያ መጀመርታ ዝተጠቀምናላ ናይ ሕሙስ እቲ ቅመማት ዳርጋ ሓደ ዓይነት እዩ። እዚ እውን ጠሒኒ ክደሊ እዩ፣ እዚ ናይ ስምስም ዝበልኩኽን። እዚኣ ኣብ ስእሊ ክገድፈልክን እየ ኣብ ኮሚኒቲ ክንገብረሉ ኢና። ቀጺልና ከዓ ለሚን ማለት እዩ። ልክዕ እቲ ቅመማት ክልቲኡ ዳርጋ ሓደ ዓይነት እዩ ድደሊ፣ ጣዕሙ ግን ነንበይኑ እዩ፣ ኣይራኸብን እዩ። ኣብዚ ሕጂ ክልተ ጻዕዳ ሽጉርቲ ክጥቀም እየ። ኣብዚ ፍሬሽ ጻዕዳ ሽጉርቲ ተተጠቀምና ዝበለጸ ማለት እዩ። ወላ ኣብቲ ሕሙስ ኣብ ክንዲ ፓውደር ፍሬሽ ይሓይሽ፣ ጣዕሙ ዝያዳ ስለ ዝወፅእ። ወይ ከምዚ ጌርና ብመጥሓኒ ወይ ድማ ብኢድና ዕርዩ ኣድቃቕ ኣቢልና ክንመትሮ ኢና። ኦሊቭ ኦይል ገይረሉ ኣለኹ። ኣብዚ ጨው ገይረሉ ኣለኹ። ንእሽተይ በርበረ ጸሊም ከዓ ትገብራሉ ማለት እዩ እንተ ደኣ ደሊኽን። ሓንቲ ማንካ ከዓኒ ርግኦ ገይረሉ ኣለኹ ማለት እየ። ሕጂ ብዚ እቲ ጣዕሚ ከም ዝደለኹ ነው። እንታይ ኢኽን ዝያዳ ትፈትዋ? ለሚን ከምዚ ምፅፅ ዝበለ ዓይነት ወይ ከዓ ናይ ጠሒኒ፣ እቲ ጣዕሚ ዝደለኹንኦ እንዳወሰኽክን እንዳረኣኽን ማለት እዩ። ጨው ኩሉ ከምቲ ዝደለኹንኦ። ሕጂ ኣብዚ ኣነ ለሚን ወሲኸሉ፣ ጠሒኒ ወሲኸሉ። ኣብዚ ከዓ ዘይቲ ማለት እዩ፣ ኦሊቭ ኦይል ወሲኸሉ። ሕጂ ዘይቲ ብዚ ኦሊቭ ኦይል ተተጠቀምና ዝበለጸ፣ ወላ ኣብቲ ሕሙስ ከማን እሱ ዝያዳ ጣዕሚ ኣለዎ። ከምዚ ከዓ ከምዛ ትሪኣ ዘለኽን ተዳልያ ኣላ። ሕጂ ብዚ ተደሊኽን ሽጉርቲ ገለ ክትገብራሉ ትኽእላ ኢኽን፣ ኮሚደረ፣ ጉዕ ኩሉ ክትገብራሉ ትኽእላ ኢኽን። እዚኣ ከምቲ ልክዕ ኣብ ደገ ድሽየጥ ባባ ቆንሽ ዝበሃል ማለት እዩ። ከምዚ እዩ ድሽየጥ። ከምዚኣ ከዓ ጌርናየን ኣለና። ብላዕሊ ከዓኒ ኦሊቭ ኦይል ማለት እዩ። እዚ ከዓኒ ለሚን ገይረሉ ኣለኹ ብላዕሊ። እዚ ንመሸላለሚ ድኸውን እዩ። እዚ ከዓኒ ሩማን ማለት እዩ። ሩማን ኣዝዩ ጥዑም ምስዚ እንተ ደኣ ትፈትዋ ኮንክን ማለት እዩ። ኣብኡ ከለኽን እውን ክትገብርኦ ትኽእላ ኢኽን። ከምዚኣ ከዓ ክልቲኤን ኣዳሊነን ኣለና። ባንና እውን ተዳልያ ኣላ በዚ። እዚኣ ከዓ ኣብ ኩሉ ደይትተርፍ ማለት እዩ። ሻሂ ከምዚኣ ጌርክን ንምሳሕ ድዩ ንቁርሲ ንድራር ክትጥቀማ ትኽእላ ኢኽን። እዚ ሕጂ ሓንሳ ሓንሳብ ዶንጊኻ ቁርሲ ትቆርሰሉ እዋን ኣሎ። ዳርጋ ምሳሕ የርክበካ እሞ ከምዚ ጌርካ ትገብር። ንኸምኡ እየ ተጠቂመሉ። ናይ ሎማዓንቲ እምበኣረይ መደብና ነዚኣ ትመስል ነይራ። ፈቲኽንኦ ክትኮና ተስፋ እንዳገበርኩ፣ እንተ ደኣ ደስ ኢልክን ከዓኒ ናብ ፈተውትኽን ሼር በልኦ ኢኽን፣ ምስ መሓዙትክን ማለት እዩ። ኮመንት ኣብ ታሕቲ ጸሓፋለይ ደስ ተይልክን ወይ ተፈቲንክንኦ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ክሳብ ብኻልእ ቪድዮ ድምለሰክን ንኹልኻትክን ኣብ ዘለኽንኦ ሰሰና እዩ።